سلام انتعنا نعهم يخونز خبركم سمعتنا زهر ميديايو نلوم عربي مسكر مسالاسا زدلنا يوم حد ارث زيناتات هاجرات نورديك اسعبنا خنقرب لكم هنا نمكت تالكم ان عدمنا ارستاتهم كنقدم دحر مزراق نورد ستريم ابتكالات نيوكلير شودن زلو حالوا مصنعو تقليصو سمزن صلات الكتريكن ابو انتر كقاطم نزخل مقرات ساعات يدالو لو تباهيلو ببوليس زتكلو ناي دحنت كاميراتات وسيخهم مهلاوم تقليصو نايزيو من كالوتن زيناتات زرزرات اسعبنا خنقرب لكم هنا داقمنا نمكت تالكم نعدم بمخنيات مزرعة غاز نورد ستريم ابريل هانس كومون فورس مارك زركبو تكالات ساعات نيوكلير اب صنع حلوة مهلاوم تقليصو كابتن نبور فليز بلا من قسقاسن كالين بعتب مكتتالي قبرلو مهلاون اقلقلو زينات تتصبسيبو الله اقلقلو سليا شودن سابو نزام الكيتو ابزهابو ريتو ابلعلي شودن زنصلالو سقات بصفحاتن طلقتن موسخو እዚ ስጋት ካ ወታደራውን ሲቪላውን ሙኻኑ ገሊጹሎ ኣብ ትካል ምንጫው ኒውክሌራው ጻዓት ሬንሃልስ በሰንክ ዝወረደ ዕንወት ኣብ ዞይንተር ኣብ ሽወደን መቁራት ጻዓት ከጋጥም ከም ዝኽእል ይግለጽ ኣሎ እዝና ኾነ ጠለብ ሸመታ ጻዓት ሽወደን ብ4 ዕጽፊ ዛይዱ ምህላው መፍረጽ ጻዓት ዝቆጻጸር በዓል መዚ ስቨንስካ ክራፍናን ኣተሓሳሲቡሎ እዚ መቁራት ጻዓት ምዘጋጥም ብፍላይ ኣብ ደቡባዊ ሽወደን ዘለው ስድራቤታት ብኣሉታ ክጽለው ከም ዝኽእሉ ሬድዮ ሽወደን ጸብጺባላ ካብ ዜናታት ምዝራቅ ኖርድ ስትሪም ከይወጻና ኣብ ኖርድ ስትሪም ሓደን ክልተን ብሰንኪ ሽርሒ ዝጥርጠር ክስተት ምዝራቅ ጓዝ ኣብተን ምስ ባሕሪ ባልቲክ ዘዳወባ ሃገራት ውጥረት ምፍጣሩ ንኻልኦት መስመራት ቀረብካ ኣብ ተኣፋፊ ኩነታት ኣውዲቆን ምህላው ኣብ ኤጀንሲ መጽናዕቲ ምክልኻል ሽወደን ምክትል ዳይሬክተር ኒኮላስ ሮስባኽ ገሊጹ እዚ ኣሻቓሊ እዩ ምክንያቱ ጸዓት ኤሌክትሪክ ዘመንጩ ካልኦት ናይ ትሕተ ባሕሪ ስርዓት መትረባት ኣለውና ብሰንኪ ዝፍጻመ እዞም መትረባት ኣብ ተኣፋፊ ኩነታት ወዲቆም ኣለዉ ክብል ንሬድዮ ሽወደን ኣብ ዝሃቦ ሓበሬታ ኣመልኪቱሎ ኣብ ኩሎም ዘባታት ፖሊስ ሽወደን ኣብ ህዝባዊ ቦታታት ዝትከሉ ናይ ድሕነት ካሜራታት ወሲኾም ምህላዎም ተገሊጹ እዚ ከም ግብረ መልሲ ናይቲ ኣብ 2020 ዝተኣታተወ ሕጊ ዝወፀ እዩ ተባሂሉሎ ዝወስኽ ብፍላይ ኣብ ምዕራብ ሽወደን ብ3 ዕጽፊ ምዕባዩ ተሓቢሩ ብመሰረት እዚ ኣብ 2020 ዝወፀ ሕጊ ፖሊስ ሽወደን ቋሚ ናይ ምክትታል ካሜራ ንምትካል ዝኾነ ፍቃድ ምሕታት ኣይድልዮምን እዩ ሬድዮ ሽወደን ህዝባዊ ተቀባልነት ዘን ካሜራታት ምፍላጥ መርመራ ካይዳ ነራ ብመሰረት እዚ ኣብ ሪከምቢ ስቶክሆልም ነዘን ሲሲቲቪ ናይ ምክትታል ካሜራታት ማንም ከም ዘይፈትወን ሬድዮ ሽወደን ኣጣሊላላ ሓደ ካብዞም ተሓተቲ ነዘን ካሜራታት ኣመልኪቱ ኣብ ዛበቃል ኣብ መካነ እንስሳ ዘለኹ ኮይኑ ንኽስማዓንየን ዝገብራኒ ኢሉሎ ምስ ሃርሜኒ ሚድያ ይኹም ዘለኹም ክቡራት ሰማዕትና ኣብ መወዳእታ ኣገልግሎት ስለያ ሽወደን ሳፖ ንጉዳይ መርመራ ምንታግ ትሕተ ማያዊ መትረብ ኖርድ ስትሪም ሓደን ክልተን ተተሓሒዞም ምህላው ተገሊጹ ኣብ ዩኒቨርሲቲ ምክልኻል ሽወደን ክኢላ ዝኾነ ሃንስ ሊቫንግ ነዞም ምፍንጃራት መኒዩ ብሽርሒ ፈጺሞም ንምፍላጥ ዝኽእል ጭብጢ ምርካብ ኣብዚ ሕጂ እዋን ኣሸጋሪ ምዃኑ ገሊጹሎ ሳፖ ምስ ሃገራውን ኣህጉራውን ናይ ድሕነት ትካላት ብምዃን ነዚ ግድል ምፍታሕ ኣብ መርመራ ምህላዎም ጸሓፊ ፕረስ ገብርኤል ቨርስተንድ ገሊጹሎ ብመሰረት ጸብጻብ ሬድዮ ሽወደን እምበር ክቡራት ሰማዕትና ንሎማ ዓርቢ መስከረም 30 ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ጸናሕኩም እዮም ንምክትታልኩም ኣዚና ነመስግን ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደሊሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ